ናይ እንታይ እዩ ዝበሃል? ሕጂ ንሕናስ ኤክስ ዲና ክንበሃል? ፍቕራዊ ዕላልና ግን ከም ናይ ንቡር፣ ከም ናይ ኣክቹዋል ኤክስ፣ ኤክስ ዝበሃል ነገር የለን። ኣብ ኤክስ ኣክቹዋል ዲና ንሕና እንታይ ኢና? ኮንዲሽናል እዩ። ኤክስ ኤንድ ዋይ ኮንዲሽናል። ኣላ ደስ ሓወይ። ኤክስ ዝኾነሉ ኩነታት ኣሎ፣ ዋይ ዝኾነሉ ኩነታት ኣሎ። መቸም ንሕና እኳ ከም ሰብ ዓይንኻ ድፈን ተባሃሂልና ኣይንፈልጥ። ኖርማል እዩ። ከምኡ እኮ እዩ ክኸውን ነይርዎ እኮ። ኖ፣ ኣነሲ ናይ ብሓቂ ናይ፣ ማለት ሓደ ሓደ እዋን ከምዚ ዋላ ኣብ ባሃይ ጽሑፋት ገለ ነንብቦ እውን እቲ እንታይ እዩ ዝበሃል፣ እቲ ናብራሲ እቲ ምንባር እዩ። ሶሪ፣ እቲ ትምህርትስ እቲ ምንባር እዩ። ከምዚ ሌክቸር ከፊትካ ከምዚ ክኸውን ኣለዎ ገለ ሓደ መንገዲ እዩ። እቲ ናብራ ክትነብሮ ከለኻ ከዓኒ ሰብ ንዕኡ ተዓዚቡ፣ እዋእ፣ ከምዚ ከኣ እባ ይከኣል እዩ ክብል ከኣ እቲ ዝበለጸ ናብራ፣ እቲ ዝበለጸ ኣገባብ መምሃሪ ምዃኑ እዩ ዝነግር ዋላ ብሃውላ። ሕጅስ እንታይ ክብለካ ድልየ? ንሕናስ ከይተረዳእናሲ ኣብነት ንኸውን ኣለና ማለት እዩ። ዋላ ሓደ ዘራኽበና ጉዳይ ኣራኺብና፣ ዝፈላለየና ጉዳይ ይፈላልየና። ኣብ መንጎና ኣነ ዝገርመኒ ግን ደሴ ሓወይ፣ ዋላ ቆልዓ ስለ ዘላትና እዩ ናትና ርክብ ዋላ ድሕሪ ምፍልላይናሲ ከም ሓደ ብፍሉይ ነገር እንደገና ንቕጽል ከም ሰባት ተኸባቢርና፣ ንደሳለ ዝተንከፈ ቆልቆል ኣፋ፣ ንሳባ ዝተንከፈ ቆልቆል ኣፋ እንዳተባሃሃልና ንኸዶ ነገር እዩ ፍሉይ ዝገብረና እምበር፣ ከም ሰብ እኮ ዋላ ጓልና ተዘይትህሉ እውን ኣነ ንስኻን ከምኡ እዩ ምኾነ፣ ግን ርኡይ ኣይምኾነን። ከምዚ ቆልዓ ከላቶም፣ ሕጂ ቆልዓ ስለ ዘላትና እዩ ርኡይ ድገብሮ እቲ ሰብ ማለት እዩ። ድሕሪ እንታይ ትመስል ቆልዓ እንድሕሪ ኣልያ ብዙሕ ሕቶታት ስለ ዝለዓል፣ እንድሕሪ ኣብቲ ሕብረተሰብ እኮ እዩ፣ ኣብቲ ሕብረተሰብ ዝጸንሐ ኸኣ እዩ። ኣብቲ ሕብረተሰብ እቲ ናይ ፍትሕ ከመይ እዩ? እንተ ተባኢስካ ኢኻ ትፋታሕ፣ እንተ ተባኢስካ ኸኣ በቃ ትተዓጻጾ ማለት እዩ። ከምኡ እዩ ናይቲ ሕብረተሰብ ባህሪ። እወ፣ ትተዓጻጾ ኣብቲ ኣብኡ ከዓኒ እንዳተዓጻጸኻ እኳ ዋላ ተተዓጻጾ ግን ሓዘን የራኽበካ፣ መርዓ የራኽበካ፣ ዝኾነ ውራይ፣ ዓበይቲ ውራያት ናይ የራኽበካ። ሕጂ ኣብዚ እቲ ሕብረተሰብና ከማኒ እቲ ምትዕጽጻው ኣብ ቦትኡ ክንሱ ግን ብተዛማዲ ኸኣ እንተሪኢኻዮ፣ ከምዚ ደሓን ዝኾነ፣ ከምዚ ናይ ሕጂ ዝተጋነነ ተሓልፍያ ተሓልፍያ ዘይኮነሲ ምስ ተፈላለዩስ፣ ደሓረይ እውን ከምዚ ከማና ማለት እዩ። ህይወቶም ብሰላም ዝመርሑ፣ ልክዕ ከም ነገራት ናብ ሕውነት ቀይሮም ዝግስግሱስ ብዙሓት ኣለዉ። ኣነ እኳ ምሳኻ ጥራይ ኣይኮንኩን፣ ምስ ብዙሓት ኤክሰይ፣ ኣነ ብዙሕ ኣልፋቤት እዩ ዘለኒ፣ ኤክስ። ሕጂ ኤክስ እኮ እዩ ዝናበር፣ ግን እንታይ ትመስል ከምዚ፣ እቲ ባህሪ እዩ። ንኣብነት ኩሉ ሰብ ኣይኮነን እዚ ክስታይ ማለት እቲ ድሕሪ ፍትሕ ጽቡቕ ዝቕጽል። ብፍላይ ምእንቲ ቆልዓ ኢሉ፣ ምእንቲ ስምዒቱ እዩ ዝኸይድ። ዳሕራይ እዚ ኣብ ሓዘን፣ ኣብ መርዓ ገለ እዚ ግዴታ እዩ። ያ፣ ያ፣ ተረዲእካ። ኣብኡስ ተረዲእካ። ምእንቲ ቆልኦም ኢሎም ግን ክስታይ ዝገብሩ ብዙሕ ኣይኮኑን። መስዋእቲ ዝኸፍሉ። እዋ፣ ቀለብ ክፈል ይበሃል። ንሱ እቲ ሕጊ ናይቲ ግዴታ ናይቲ ሕጊ እዩ። ከምዚ ግበር ገለ ምእንቲ፣ ንኣብነት ኣብዚ ደገ ሕጂ ኣነ ኣብ ዘንፈት መዋእለ ህፃናት ገለ ከም ፕራክቲስ ዝብሎ ኣሎ ናይ ምልማድ ስራሕ ኸይድ ነይረ። ዋ፣ ክትፈልጥ ኣይትኽእልን ኢኻ ፍቱሓት ምዃኖምን ዘይምዃኖምን። ክመፁ ከለዉ ቆልዓ ወይ ክወስድዎ ከለዉ በብሓደ መፁ፣ ገሊኦም ብሓንሳብ መፁ፣ ገሊኦም ኣብኡ ረኸቡ፣ ገለ ኣጋጣሚ እንተሎ ሓቢሮም መፁ። ኖርማል እዮም ዘዕልሉ። ሓደ መዓልቲ ሲ ንሞናሊዛ እንታይ ደሃ ዘኪርካኒ? ቆሪፀካ ደኣ እምበር፣ ንሞናሊዛ ናይ ሙዚቃ ክላሳ እንዳወሰድኳ ሰብኣይን ሰበይትን ብሓንሳእ ድመፁ ነይሮም። ሕጂ ኣነስ ሓንቲ መዓልቲ እታ ሰበይትስ ቴሌፎና ሂባትንስ ብገለ ኣጥፊአያ። ሽዑ ድሕሪ ገለ እዋን ረኺበዮ ንሰብኣያስ፣ እንታይ ኢለዮስ፣ ቅሬታ ናይ በዓልቲ ቤትካ ቴሌፎን ኣጥፊአዮሲ፣ ሃበኒ ግዳ ገለ ኢለዮ። እምቧ እዛ ሓሳዊት እምበኣር ብሓንሳእ ኢና ኢላ ትዛረብ ኣላ ገለ ኢልኒ። ሰንቢደ። ዋ፣ ኣንቲ ሓወይ እንታይ ትብል ኣለኻ? ጻዓዲ ክልቲኦም። ኖ፣ ኖ፣ ይቕሬታ፣ ኣነሲ ብሓንሳእ ስለ ዝርእየኩም ውላድኩም ከምዚ ክትከናኸኑ፣ እወ፣ ግን ተፈላሊና ኢና። ድሕሪ ሕጂ ከዓኒ ሰበይትኻ ከይትብሉኒ፣ ምርዕዋት ኣይኮናን፣ ፈቲሐያ እየ። እምበኣር ከምዚ ኢላ እንጀራ ይትዓጽወለይ ኣላ ኢሉ ተባዒ። ሕጂ እወ፣ ደሓረይ ኣነ እንደ ቀዲመ ቴሌፎነይ ክበኪ ዝደሊ ነይረ። እንታይ ክትገብር እሳ ትዝርገለይ ገለ ኢሉኒ። ሽዑ ኖ፣ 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 ቴሌፎንካ ደኣ ዋላ ሃበኒ እንዶ፣ ማይ ኣይሓለፎን። ናይ ምንታይ ብምንታይ ኢኻ ቴሌፎንካ ትህበኒ? ሕጂ ምስ ሰበይትኻ ንደቅና ዝኸውን ነገር ብሓንሳእ ክንገብሮ ዘለና ነገር ኣሎ። እንደገና ኸዓ ብርኽቲኣ እችነቶ ክትሰርሕ ገለ ኸዓ ርእያስ ገለ እችነቶ ተሰራርሓ። እወ ብርኽቲኣ፣ ምብራኽሲ ብርኽቲኣ ጥራይ ሓደ ወሲድለይ እምበር ገለ ኢሉ። ቁሩብ ተነስኒሱ ማለት እዩ። ሽዑ እዋ፣ እንታይ ቴሌፎን ምሃብ ላህምም ልህምም ድበልካ ደኣ ኣብ ካልእ እውን ላህሚምካያ ትኸውን ኢለ በዛ ልበይ። ሕጂ እሱ እውን ኣሎ፣ እሱ እውን ኣሎ። መብዛሕትኡ ሰብ ሕጂ ከም ዝበልካዮ ምስ ወለደ መብዛሕትኡ ፍቕሩ ናብቲ ውላዱ ከይድ ገለ ጥራይ ደሓር ምባእስ ኣሎ። ኣነ ግን ድገርመኒ ደሴ ሓወይ ናተይ ናትካ ሓንቲ መዓልቲ እኮ እየ ኣኾሪኻን እንድዒ ኣነ ኣኾሪካ ከይከውን ተስፋ ገብር ኣብቲ ብሓንሳእ ዝነበርናዮ እዋን ኣይመስለንን ግን ንዓይ ግን ኣብ ህይወተይ ኣኾሪሙኒ ካብ ዘይፈልጡ ሰባት እኮ ኢኻ። ግርም እያ ትብለኒ። ናይ ብሓቂ። ኣይ፣ ኣኾሪኻኒ ድመስለካ እዋን ነይሩ ድዩ? ኖ፣ ከምዚ ኣኾሪኻኒ ዝነበርካ ድመስለካ እዋን ኣሎ? ከምዚ ኣኾሪኻኒ ነርካስ ዳኣበድካኒ እዋን ትዝክሮ? ኣነ ዝክሮን እየ። እንደ ኣነ ዝክሮን እየ። ደሓር ከዓኒ ኣነ ከዓ ናትካ ከዓ ዘይርስዓኒ፣ ማለት ከምዚ ምግቢ ክንበልዕ ከለና ገለሲ፣ ደሴ መፅእ ኣለኹ ብላዕ ገለ ብለካ እሞ፣ ኣንቲ ገለ ኢልካ ዋላ ጅምር ኣቢልካያ ትፀንሕ እሞ ሽዑ ምፅእ ኢለ ተጣዓምኮስ፣ ሕጂ ኣነ ኣብ ፀብሕስ ጨው ኣየእቱን እየ። You know፣ ዋላ ኣብ ክሽነ ዋላስ ዲሞክራሲያዊት እየ፣ ኖ፣ ከም ትፈልጠኒ። ሕጂ ምክንያቱ ሰብሲ ከከም ተዓቐኑ ከእቱ ጨው ኢለስ ኣይገብረላን እየ ከም ትፈልጠኒ። ደሓርሲ መፂኻስ መብዛሕትኡ እዋን ብዘይ ጨው ክትበልዖ ትፀንሓኒ። ሳቢ ጨው ተማሊኡ ገለ ምባል። ይገርመኪ፣ ይገርመኪ። ናይ ዓመታ ኣይተስዕትን እንድያ? እንታይ ክብለልካ? ካብ ዘይኳረዩ ወለዲ ስለተወለድኪ፣ ካብ ዘይበኣሱ፣ እንታይ ክብለልካ? ኣረ፣ ኣረ፣ ደስ ሓወይ፣ ንዓይ እውን። እዚ ኩሉ ልግሲ፣ ኮሪዕና ኢና፣ ሕቡናት ኢና፣ በቀላለት ኢላ በቃ። ዋ፣ ብዙሕ ባህሪ ኣኳ ደሳለ እዩ ደዘኻኽረኒ፣ ከምዚ፣ ካብቲ ትፈልጥ፣ ካብቲ ምጽዋይ ደስ ሓወይ፣ እስኻ ናትካ መዓት ካራክተር ናትካ እዩ ደለዋ። ጥራይ ቁሩብ ኪሮዚቲ ከም ኣያ ያስሚን ብኣምሆይ ትብላ ነይራሲ። ኣንቲ፣ ከም ኣቦኺ ቁሩብ ቅስን ድበልኪ ዘይትኾኒ ትብላ ነይራ። ከምዚ ደሳለሲ እምበር ዶ ይሓርቕ እዩ ገለ ትብለኒ ነይራ። ደሴ ሓወይ ደኣ እኽሊ፣ ሕጂ ኣነ ይገርመኒ፣ ገለ ሰባት ሲ እቲ ብደገ ድፈልጡኻ ደሳለ፣ እቲ ኣብቲ ሶሻል ሜድያ ድፈልጠካ ደሳለ፣ ኣብቲ ገዛ ንፈልጠካ ደሳለን ሰማይን መሬትን ስለ ዝኾንካ፣ ኣቲ ኣስፋ ከመይ ኣላ ትምህርታ? እዋ፣ ዩኒቨርሲቲ ካልኣይ ዓመት፣ ከምቲ ዝበልካዮ ኩሉ ግዜ እንታይ ድዮም ገዛና ዝብሉኻ? ዋላ ካልእ፣ ምስ ካልእ ሰብ ዓርኪ ይኹን፣ ናይ ካልእ ሰብ ኣፍቃሪት ይኹን፣ ገለ መለ ገለ ድሕሬኻ ወይ ገለ፣ ኩሉ ግዜ ከም እንታይ ድዮም ድሓስቡኻ? እታ ንሞናሊዛ ጓልና ምስ ተወለደት፣ ኣንታ ጓለይ እንዳበልኩ፣ ሶሪ፣ ወኻ ጓለይ ኢልና፣ ጓልና ኢለ እኮ እየ ዝጽሕፍ። ምስ ተወለደት ዝበልክዋ፣ ዝበልካያ ትዝክራ፣ ሓደ ዝሓወሰን፣ 100 ዝሓወሰን ሲ ኣሓና ይብል፣ ዝበልካያ ትዝክራ? እዚኦም ከዓ ደቀዮም፣ እዚኦም ከዓ ደቀዮም ከም ትብሎም። ሕጂ ገዛና ክንደዮም፣ ሕጂ ኣቦኻ ትፈልጥ፣ ኣብ መንጎ ደቀይ ካብ ሰለስተ ኣሰብኡት ተወለዱ ክንሶም፣ ብምንም ተኣምር፣ ብምንም ተኣምር ከምዚ ወዲ ኣቦዩ፣ ወዲ ኣደዩ ገለ ኢሎም ከም ዘይፈልጡ። ሕጂ፣ መሓዙቶም ሲ ሽዑ ነቲ ሽም ናይ ስድራኦም በበይኑ ምዃኑ ምስ ፈለጡ፣ እስኻ ደኣ እሞ ሃፍ ብራዘር እንዲኻ፣ ሃፍ ሲስተር እንዲኻ ክብልዎም ዝበልዎም ኣለውስ ተባኢሶምዋ። እወ፣ ሽዑ እንታይ ኮይና ገለ ኢሎም፣ ከምዚ ኣብ ገዛና ሃፍ ድበሃል የለን፣ ንሕና ብፍቕሪ ኢና ንነብር። እቲ ሃፍ ዶ ርብዒ ዶ ገለ ኣየገድሰናን እዩ፣ ንሕና ደቂ ሓንቲ ኣደ ኢና ኢሎም ዝተማዓትዎም ሰባት ኣለዉ። ሽዑ ከመይ ጌርክን ኣብዚ ደረጃ እዚ ኣብፂሕክዮም ገለ ይብሉኒ። ኣንታ ብኣምላኽ እዩ፣ ደሓረይ ከዓ ናይ በዓል ደሳለ ሓወይ ሕልነት ከኣ ኣሎ ገለ ይብል። ሕጂ ደሴ ሓወይ እገርመኒ እዩ፣ ከምዚ ኣብቲ ሶሻል ሜድያ ሲ ዝፈልጠካ ሰብ፣ ሕጂ ኣነ ዝኾነ ነገር ከም ትፈልጥ፣ ክጻረፉኻ ገለ ተደልዮም ንዓይ ከም በትሪ ሃሰስ ይብሉኒ እንድዮም ሓደ ሓደ እዋን። እስከ ርእሲ ርእሱ በልልና ገለ ገለ ይብሉኒ እንድዮም። ሽዑ ዋእ፣ ምስ ደሳለ፣ ብደሳለ ትመጹኒ፣ ብደሴ ዓይነይ ገለ እብሎም። ዋእ፣ እሞ ደሴ ዓይንኺ ተኾይኑ ደኣ እቲ ምሳኺ ዘሎ መን እንታይ ክኢ ኢሉኒ። ዋእ፣ እሱ ኸኣ ልበይ ክኸውን ይኽእል ወይ ገለ ኢሎ፣ ኩሎም ኣሰብኡተይሲ ኦርጋን ክካፈሉ ይኽእል እዮም። ሓንቲ ወሲዶም እዮም። ገለ ኢሎ። ስለዚ ሲ ካብ ምንታይ እዩ ንዓይ ዝነበረካ ኣተሓሕዛስ ፍሉይ እዩ። ኣብ ገዛኻ ጥዑም ኢኻ፣ ናብቲ ናይ ሶሻል ሜድያ ግን ትርር ዝበልካ ኢኻ ማለት። ምእማን እዮም ዝኣብዩኒ። ከምዚ ደሳለሲ ከምኡ ዓይነት ሰብ ኣይኮነን ኢለስ ምእማን እዮም ዝኣብዩኒ። ኣዎ፣ ናብ በይነ ዓለም እንድዩ ማለት ኣብ ማት ምስልስ ሓደ ክመጽእ ኣይክእልን እዩ ዝበዝሕ ግዜ። ዋላ እቲኦም ማለት ዋላ እቲኦም ኣብ ሶሻል ሜድያ እኮ እንድሕር ብኣካል ተራኺብካስ ካልእ ምዃኑ እቲ ነገር ገለ ይስተያብሉ እዮም። ግን እቲ ናይ ሶሻል ሜድያ ኣክቲቪዝም እዩ ንሱ እኮ፣ ግድን ኣይኮንካን ንስኻ ጥራሕ ክትከውን። ሕጂ እቲ ትኽክለኛ ደሳለሲ እቲ ኣነ ዝፈልጦ እቲ ሓላል ደሳለ እዩ ማለት እዩ። ጥራይ እቲ ዘቆጥዕ ቆጢዐካ። ሃበልና፣ የቐንየልና። እስከ ንግሆ ምድሪ ተብዝሓልና ከዓ። ሳቢት እቲ ዕላል ጥዑም እዩ። ኦኬ። ክንዳወል ኢና። ሓረ ማዕረ። ቻው፣ ቻው። ሰላም በልና ንገዛ ኩሉ። ሓረ፣ ሓረ፣ ደሴ ሓወይ፣ ቻው፣ ቻው። ዝኸበርኩም ተኸታተልቲ እዚ ቻነል፣ ዕላል ምስ ደሳለ በረኸት ከም ዝሰማዕኩሞ እዩ ነይሩ። ኢንፋክት በዚ ኣጋጣሚ እዚ ክብለኩም ዝደሊ እንታይ እዩ፣ ኣነ ደሳለ ከምዚ ከነዕልል ኢና ክንብል ኢና ወይ ክቐርጾ እየ ገለ ኢለ ሓሲባ ኣይኮንኩን ነይረ። ደሳለ ንዓመት ቆልዓ ኢሉ ንግሆ ምስ ደወለስ፣ ኣነ ኸኣ I don't know እንታይ ደኣ እዩ ንግሆ ደዊሉ ኢለ ትቕብል ኣቢለያ ሰንቢደ ነው። ሕጂ ኣብቲ መስርሕ እቲ ንኻልእ ጽሑፋተይ ንኻልእ ጉዳይ ኣብ ቀረጻ ነይረ ማለት እዩ። ሕጂ እንዳቐረጽኩ ደሓር ተረኣኽዎ ሲ እቲ ዕላል ደሓር ማለት እዩ ተተመለስኩስ ስኢሉ ራን ገብር ጸኒሑ ነቲ ሪኮርዲንግ፣ ሽዑ ርእይቶ በልክዎ እቲ ዕላል ተቐሪጹ። ዋእ ኢለ እንተረኣኽዎ ማለት ተሰማዕኽዎስ ገለ ከምዚ ሓውሲ ቁም ነገር፣ እቲ ተላዒሉ ዝነበረ ዛዕባ ማለት እዩ። ሕጂ ምስ ረኣኹሉ፣ ዋእ እዚኣሲ ንዓና ኮይና ንኻልኦት እውን ትኸውን ትኽእል እያ ብዝብል ሓልዮት እየ ናባኹም ከብላ ተቢዐ። I hope እዚኣ ምስ ደሳለ ተኳራርየኒ ናይ መጀመርያ ፍጻሜ ከይትኸውን። ግን ደሴ ሓወይ ጽቡቅ ገይሩ ይርድኣለዩ። ካልእ ኣነን ደሳለን መቸም ኣብ ኤርትራ ብሓፈሽኡ ከም ኣሕዋት፣ ከም ናይ ስነ ጽሑፍ ተገዳስነት ዝነበረና ንነጥፍን ሰባት መጠን፣ ኣብ ካምፓላ ከኣኒ ከም ሓውን፣ ድሒሩ እውን ከም ናይ ቀረባ መጓጅምተይን ኣፍቃርየይን፣ ድሒሩ ኣብ ኤውሮፓ ምስ ኣተና ወለድን፣ ድሒሩ ድሒሩ ከኣ ኤክስን፣ ኤክሰይን ሓወይን፣ ኩሉ ግዜ ኣብ ጎነይ ዘሎ መሳርሕተይን መማኽርተይን መጓጅምተይን መመሳጥርተይን መመሳጥርቱን እየ፣ ደሳለ በረኸት። ሕጂ ኣብ ቀጻሊ ብዙሕ ብዛዕባና ማለት ብዛዕባይን ብዛዕባኡን ዝጸሓፍ ነገር ኣይክሰኣንን ክኸውን፣ ብወገነይ ድሓሳስበሉ ማለት እዩ። ብዝተረፈ እዚታት ነይሩ እቲ ንዕኡ ዝገበርክዎ ሳርፕራይዛዊ ዕላል። መዘንግዕ ካሜራ እኮ ተዘይኮነ መዘንግዕ ማይክሮፎን ክብላ ሓሲበ ነይረ፣ ግን ከምዚ I don't know ብጣዕሚ ኦድ ከይከውን ኢለ ከዓ ከምዚ ገይረዮ። እሞ ርእይቶኹም ሓሳብኩም ገለ ክሰምዕ ደስ ምበለኒ። ምኽንያቱ ኣብ ቀጻሊ ምስ ደሳለ ብዛዕባ ካልእ ቁም ነገራዊ ጉዳያት እውን ከነዕልል ኢና እናበልኩ ዝፍለየኩም ምክትታልኩም እናመስገንኩ እየ። ሳባ ኪዳነ 2019 ካብ ፓሪስ። ሰሰናዩ።